ቅዱስ ቅዱስ እግዚአብሔር ጌታ ሰራዊት ኩላ ምድሪ ብክብርኻ መሊአላ ቅዱስ ቅዱስ እግዚአብሔር ጌታ ሰራዊት ኩላ ምድሪ ብክብርኻ መሊአላ እግዚአብሔር አበሪቕ ልዕል ዝበለ ዝባን ተቐሚጡ ረኽቦ ዘፈር ልብሱ ኸዓ ነቲ መቕደስ መሊእዎ ረኽቦ ኣብ ላዕሊ ድማ ሰራፊል ቆይሞም ረኽቦ ነፍሱ ወከፎም 6 ክንፊን ኣለዎም በቲ ክልተ ገጹ ይኽነ ነበረ በቲ ክልተ የጋሩ ይኽነ ነበረ በቲ ክልተ ድማ ይነፍር ነበረ በድምፂ መሰረት ልዳት አንቀጠቀጠ ቤት ቤት ክትኪ መሊእዎ ነበረ በድምፂ መሰረት ልዳት አንቀጠቀጠ ቤት ቤት ከአትኪ መሊእዎ ነበረ ቅዱስ ቅዱስ እግዚአብሔር ጌታ ሰራዊት ኩላ ምድሪ ብሳልኻ መሊአላ ቅዱስ ቅዱስ እግዚአብሔር ጌታ ሰራዊት ኩላ ምድሪ ብሳልኻ መሊአላ እግዚአብሔር አበሪቕ ቦታ ልዕል ዝበለ ዝፋኑ ተቐሚጡ ረአኽዎ ዘፈር ልብሱ ኸዓ ነቲ መቕደስ መሊእዎ ረአኽዎ ኣብ ላዕሊ ድማ ሰራፊል ቆይሞም ረአኽዎ ነፍሱ ወከፎም 6 ክንፊን ኣለዎ ክልተ ገጹ ይኽነ ነበረ
ከሌት የጋሩ ይፈኖ ነበረ ከሌት ድማ ይነፍር ነበረ በድምፂቲ መሰረት ልዳት አንቀጥቀጠ ቤትኪ መሊኡ ነበረ በድምፂቲ መሰረት ልዳት አንቀጥቀጠ ቤትኪ መሊኡ ነበረ አሜን በድምፂቲ መሰረት ልዳት አንቀጥቀጠ ቤትቤት አትቲ መሊኡ ነበረ በድምፂቲ መሰረት ልዳት አንቀጥቀጠ ቤትቤት አትቲ መሊኡ ነበረ አሜን በድምፂቲ መሰረት ልዳት አንቀጥቀጠ ቤትቤት አትቲ መሊኡ ነበረ